الرأي أنا نقول سدوم بمثل إزريو بفتح إزريو بمرجع إزريو هبا كلان نيجيريا شدي شغل نيرم كاب حندري كاب كلت لتግራይ ዝጣወቁ ብሔራውያን ዝኾኑ ኣብ ረብሓ ትግራይ ዘይደራደሩ ኣብ መረፃ ህያኣቱ ኤርትራት ንኤርትራውያን እዩ ነይሩ ኖ ኤርትራ ናተይ ጉዳይ ኣነስ ኤርትራ ሃገርያ እዚ ሕወሓት ዘይምረፅ ተኮይኑ ሕወሓት ተኸልኪሉ እንተኮይኑ ካብ መረፃ ካሊእ መንገዲ ክድል ኣሎ ኣብ ስልጣን ንምፅንሐ እውን ካብ ስልጣን ናብ ስልጣን ንምውፃእ እውን ጠበንጃ ክንጥቀም ኢና ማለት እዩ كما يكنيكم كبراتن فتواتن تختاتلتي شدن رياكتس وان دحنا دقنيكم انا اجزي ابهري مسجن سلام كني لخو كم زغماي كم تقنيو ويكا كم تهلوا بعل ملؤ تسفاين كلكم عمل علم كينكم نزي بروجرامي اتكتاتلو كبراتن فتواتن سمعتي انكم عبد حن مصخم هذا الشانل زي حدايشتيهم تخون مثلا نيلوم عن ترسته قديات زوم زرأخهم فيديوهات أقدم بيله نبختكم زبلكم مالتيو تلقيلنا أبوشت أتيناسي دهساس كن جورلهم كن فتنينا انتهي تبهله من انتهي بلزبليو نز channel حدش تخوينكم سبسكرايب مقبار نز channel مالتيو أبرتاتعو نبرات النحر أخوينكم دما والسنتي صبوات رئيتو تاتن الصحف لي سبات نيشت لي مالتيو قل خاواتهم كم ببلكم غتصد تسفى لدت كحساي عسرت سسان شوعتن قصللو شدن نيلنا له مالتيو تسفش حوي بطعمي يقني لي كبرتي هبلي بطعمي ثانك يو ماتش انديد يلو عند برهان عقوبه شدن نايلو متحستوخا صبو يلوخا على غير له مالتيو يقني لي عندات حوي بطعمي ثانك يو تماساسالي استير سامويل حفتيكا شدن برو هاي هواي خانزا بوشع عبزي تمصا عبدي تيلات الله مالتيو امصاني مالت كم تعي زربا انت تزاربا كم صاي حما زربا تزارب نحرد اخوينا جن امصاني مالتي تقلفو تعي زربا تزاربا جن ازلونغ از شي سبيك مالت نايس زخونه ورد نحرد تقريبا then I will bring her back حراي فانوس قشي لايك غير لي لو مالتيو بطعمي يقني لي فانوس قش حوي مالتيو استير تخله بتمساسالي لايك زغبرت ليا مريم نور حسين حفتي وسانيت زخونه تريتو صحيفات ليلا نوح زبلت يا اخن بباي سلطنه نعلم بوش عن تملسلا ناب اوريدو مالتيو في حساب اللوا بجكا صرفي اتعبابي ازبدلا شدني حوخا عركها سحت الكا امصايوم امونغو قم نجر واذا نحوسكم كتسعونا قصل معبلي حقيو دصبقلكا سبعين حساون كنتيت قصلو حقي شدني كم تزبلكايو تحققفو كم حوات تحساسب كم غوانا تحققف كم حوات تحساسب كم غوانا بر كنفاتو خنهبكم كنصالا كنكلأكم كيكون نسخوم ايتبونا نحنا تخابيرنا نمبر حساب نقحنا افريقيا كلنا بحد نتمر نمبر حجد احواتنا يبلنا مرحتي نفقر كتصالو هيوت كلتي حزبታት كساب زحلق نكوساتر سلازي ننهنا حيزنا إنا خنكبابر توم حجي زلو امرارحه نتحجي تتحيز زلو نتحجي بصحنا زلو صقم هاندل لاي مغبار عقم يبلو من فاينانس لاي مقصار عقم يبلو من سيستم يبلو من سلازي ناب حدغا خእتونا يخእልዩ تتخابيرنا جن ويل مكبار زي فتح نجار يلن بخمزي خنقصلو نخيلنا زبليو ناي مريم حفتي رئيتو مالتيو بطعمي ورق زخونه رئيتوتات نصحفكم لي بملؤكم مالتيو ماتش لاف بطعمي ثانكيو يقني لي كبرتي هبلي نقولهم كايز فوتوكم مالتيو بطعمي صبو تحستوتاتكم تصحفوا لي ازي خا كاب حدا ازيو دس زبل سب سنلبونا زمص غدايو انابلكو نابتنا يلوم عند فيديو كنسغرينا بمن ويلكم بمبال تفلطوا ايهم مش قصلنا Welcome to Shidden Reacts 1 قرم اذا حاوناسي حنت فلي زبلت وقعي زعللنا نسخا نحده سب مسلو كتفقدلو مبال دس زبول ነገር كغبرالو مباليو يبلنا مالتيو زغرمي نحده سب مسل هيبكايو مالت دس زبولو ነገር كغبر ولا ناب حمق يخيل ولا ناب صبق نسخا بزخونه يخون ነገር حق تقمطو لي بالكان نمتاي نار ادلي تفتح خوينا زبل حسابي يزلو
ማለት ደላይ ፍትሕታይ ማለት ድዩ ንዓኻትኩም እስኪ ስምዕዎ هذه الرأية أنا نقول صدام بمثل يزريو بفتح يزريو بمرجع يزريو تهديهوني سب دليتو خجبر دليتو مرأة دليتو خزارب دليتو حاسب مثل كم دلون هذا زي تقبلون هذا أخونك إنس هذا لا يفتح ديها أبز ما جمرتها نفسها مفتاش كدليو أنا زي لا يفتح እሺ نتزل يا نجر تنقد نتي دليتاتنا كالو سباتكا تنقد دامبر بتناتي درجات رايت دريتا مثلنا كالو سب تجهز عكونة المال إذا كان سم زلي وادا لو فتحي أب قبره سدم بس يحقدو تبي كان سم زلي وادا لو فتحي مالتي هبا أقول لك حراي نايز حونا رئيتوسي بتمساسالي بتعمي مالت نبيني حدا جزء زسمع إنه قدائيو أبناء كلها جزاءاتيون زنكو حقوحيو بولك أسبون حردار إنايو كم حسب كلها زت حساس بيننا قدائي زخون مالت زولدنا يوم قلعو انتهي كدولي يخونو انتهي كون يمهاري وعلي يخونو نحواروسي كم تنحنا إن داليوم إن من يوم ويكا نبهقوم كم عينت ولدو دخون يخونيو ويس أبزي كون بوتا دخون يخودونا يخونو مسال زبحال مستناي حبرة سبنا زيس أنحة بحلي ويكا مورال زبحال نجر ويكا تناي سنسرعاتنا نقوله مورالتي إيتيكس مالتيو مسؤول التحازر لو تناجريو سبات مبزحتو جزء زشودو وحنت نجر جنالا نجر من قد الناس سيلنا خنبرها رهلنا مالت سب كل سب كفلت مالتيو هاي زبحال قد أي نسوا مسيلكم إن حرد أحد سب مسل زبحال نجر الله خوينو زخون يخون زتمنيون زبحاقون نجر كحز هونن كم تقحز بالو خجبر بزي قدب مالتي كم زو مسلا سبالو نوع يكونن مسل مالت كم زي مالتي دك سبات حلافنة اللوام قبو إبهال ويكا responsibility نبلو مالتي حلافنتهم كوات أخلو معرة متأن تزوات وحلافنة تدما بو متأن مسلي وهابهم مالت اتمانيج كقبر وزخقلو سلا زخقلو بحلافنتون تواتيهم سلا زرأيوخا بو متأن كا مسلي وهابهم exercise قبرو نعم نتقلل بيلا نزا قداي أخبرها لكم نحرد أدلكم ويكا أنت فتينا تازقللت من قد إلى زقلت أنا نحاد هسان ماماي كتصاوتولو يدلي إيه زبالة كله نقر يتقربوا لني خا نعم نتحوي يبره سلا زرعيو كحزو إيه زبلك behind كقاصل كم زغل زفولطو مستير ولا حانت نقر يقولن زين تاي يردنا اتي كتصاوتولي زبلو زولو بهجن دليتن أبوشتو دا اللمبر اتحوز قاصل مخانو حلافنت وسيلو ولا نقاصل لا يكون نصاوس زلو معناتي سوز حاوناون كوم بتماساسالي استسحاتو ነገር አለው ولا حماق يخون ولا زيدل ነገር يخون ولا انصارت ባህሊ يخون ولا انصارت ስነ ምግባርና ይህዝብና አንጻርት خبرታቱ አንጻርት ስርዓታቱ ولا يخون بزي يقدس كفقدلنا خللو ንሱን ተገርና ኢና ናይ ነፃነት ዓድን ባህሊ ይዝብል حماق ዝባሃል አሎ ጽቡቕ ዝባሃል አሎ حماقን ጽቡቕን ከዓ አፈላላይ يمكن ፈልጦም ንሕርድ አደሊና በቲ أبز حسب زأمنلو وين بلو ويك أبد حبير كان ختنبر عدل زماشات شوال كقداي نصوص أبويو مالت حبير كان من بارز خيل نختب بأس زجبر زرقان غي قصل زجبر محبرسب كم محبرسب قصل زي جبر زخون يخون قداي كا حماقنا نقوله بأنا مالتيو تخالي إخات صبون نقوله سلذي أمونجو حماقن أمونجو صبون زول فلالاي مفلاتون هلا يسنا مقارد بهالنجارالو كله كيف تجير كيكون الناس أنت مالت زين إيش لي مسمر هو هوز جبأ قداس لزخونة أتذكر بيله تزاري حتصير نب علالنا حفتنان حاونا إنها نسجر سوا شكوريو بعلت بيتو يا هاي قات إمام كم زنبرة نتمنى إسي من البات نيشت اللي حبريتا ويك أتمرت خون لزخونة نسمع عن خير مديرية شدي شغل أنا رامو كاب حندري كاب كلت اوكي اجي نغير كادو ديتيل هو نجيرة اوكي سو قلت تسمعي كاب زخنزي مسحتتكي ما نصدر خاخ نغرم كل خدكاي اسكي كميل كنغير كيوم المجمره كمي تقبل كي صغي صبو تقبل يا باست حاول كنزي بمخانو ساوا حج مسدقي 10 ايام حج بالطعميه دي حقوس زخ عابد صقاي اللاتني هرش اللاتني
ስድራ ኩላህና ስድራ ኣለና ግደፍ ፓስታ ምዛጓል ተይሎምኻ ንኖ ተልከም ስድራኻ ከፈቃትካ ይወፁን እዮም እጂ ስድራ ኣቁርብ ወላ ሓንቲ ክስታይ ነይሮም ኣይብለካነ ከምቲ ድበለቶ እዩ እቲ ወረም መፆም ከምዚ እንድዩ 5-6 ወለደ እዚኣ ንእሽተይ ቆልዓ ክትብዋ ንምንታይ ገለመለ እቶም ካሊኦም ሕጂ ስድራ ወላ ሓንቲ ኮይበሉን ሕጂ እንታይ እዮም ስድራ ተቐቢሎም ከለዉ እቶም ደቂ ሓበቦ ደቆኮ ገለ ምሻለዉ እቶም ፋሚሊ ባዛ ሽኮር ሓዳር ገብረላ ልኩም ዲኹም ተሓስቡ ዘለኹም ደይከውን እዛ ቆልዓ ትብድልዋ ኣለኹም ገለ ዝበሉ ዓዊሎም ማለት እዩ ብፍላይ ካብ ቤተሰባ ወላ ቤተሰበይ ኮዮም ኢሎም ወላ ቤተሰበይ ከይዶም ዝነባእስ ታትጋገላ ንዓና ደይቀርበና ንባዕልና ኮይና ንፈልጦ ገለ መለ ድበልዎ ኣለዉ ዳስዋይ ተሓዳርና ስጡም ደሎ ሕጂ ንዕኦም ሲ ከተርኢ ክትክእል ኣለካ ንትግራይ ኣራይ ማለት ስለ ዘርኣኽዎም እየ ከምዚ ኮይነ እዩ ሕፅር ኣቢልና ክንጥቕልሎት ጉዳይ ኣርእዮም እየ እምበር ክልተ ኣንስቲ ዝነበሮ ቅድም ኢሉ እሞ ከዓ ሰለስተ ቆልዑ ዝወለደ ንስኺ ከዓ ህፃን ቆልዓ ኢኺ ዋላ ተፋቶ ኣይትፋቶ ብዘይገድስ ኣብ ደገ ዝወዳእኻዮ ከም ዘለዎ ኮይኑ ወለድና ከምዚ ዓይነት ተቃውሞ የቕርቡ እዮም እሞ ካብ ምንታይ ድዩ ካብ ሕማቕ እኳ ኣይኮነን ነይሩ ተሓሳቦም ናይ ገለገሊኦም ምኽሪ ወለድና እንዳዓበና ምስከድና ሓቆም ግዲኦም ነይሮም ኣቦይና ደይን ንብሎ ወግዕስ ኣሎ ማለት ከምኡ እንተዘይብሉን ነይሮም ሎማ እንታይ ምኾንኩ ነይረ ወይ ከዓ ታዝበሉን እንተሰምዓ ነይረ እኮ ኣብቲ ሕጂ ወዲቆዮ ዘለኹ ኣይምወደቕኩን ነይረ ንብሎ ጉዳይ ኣሎ ወለድና እውን ንዓና ሕማቕ ሓሲቦምልና ማለት ኣይኮንን ሕልፍ ኢሎም እኳ ብቕንኣት ዋላ ዝመስል ኣሎ ናይ ሓማትን ናይ መርዓትን ከምኡ ዓይነት ጉዳይ ኣሎ ናይ ብሓቂ ማለት እዩ ዋላ እኳ ተሃለወ ግን እቲ ወለድና መብዛሕትኡ ግዜ ንዓና ዝሓስብዎ ጉዳይ ካብ ቅንዕና ዝመንጨዎ እዩ ማለት ካብ ፅቡቕ ነገር ዝመንጨዎ እዩ ስለዚ ኣነ ግን ኣርእዮም እዩ ኣርእዩ እዩ ንናይሎም ወለዶ መልእኽቱ ሕፅር ብዘሎ መልክዑ እንተሪኢኻዮም ጎበዝ ምዃንካ ንፉዕ ምዃንካ ኣተኣላልያ ገዛ እንድሕር ደኣ ትፈልጥ ኮይንካ ፅቡቕ ጌርካ ትከናኸና እንድሕር ኮይንካ ንዓብዪ ኢና መርዒናያ ናብ ንእሽትለ እዩ ዝበሃል ነገር የለን ከምዚ ሓዳር እውን ከምዚ እውን ኣሎ እዩ ገለገሊኡ ዝዓደሎ ሰብስ ነቶም ተወሊዶም ዝመፁ 6 ቆልዑ እንታይ ትበሎም ኣላ ሕጂ 4 ተወልዳት ለላ ንሳ 6 ኮይኖም ክንደኦም 10 ቆልዑ ኣለዎ ሰዋ ሽኩር ጫጭሕዎም ኢንወይስ ደርዘን ምዃነ እንተኾነ ግን ውላድ ክብረት እዩ ፅቡቕ እዩ የኽብርዎም መወዳእቱ በትናይሎም ዘሎ ኢኮኖሚ ዋላ እኳ ንእሽለይ ዝኸብድ እንተኾነ ድሕሪ ሓላፍነት ተዋፂኦምን ኩሎም ብኣግባቡ ትሪት ዝገብሮም ድሕር ዳ ኣሎ ኮይኑ ምናልባት ውሉድ ኣይፅላእን በረኸት ስለ ዝኾነ ግን ከዓ ክተናብዮም ኣለካ ስኡልካ ሕጂ ክትፃረፍ የብልካ ነዚኦም 10 ሒዝካ ደኢኻ ከምዚ በለኩም ታሕታይ ላዕላይ እንዳበልካ ዝኩሉ ግዜ ትሕልፎ ዘለኻ ኢዶ ቀፀልና ዕድመ ይሃብካ ጎድፋ ይሓውካ ዘበሎ ጉዳይ እንታይ እዩ ዘሎ ማለት ንብዙሓት ሰባት እሲ ነዚስ ምርቓ ኮይኑ ወለ ነዚ ሓውናስ ዕድመ ይሃብካ ክሳብ ዝበሃል ኮይኑ ዘሎ እንታይ እዩ ከምዚ ዘብሎም ዘሎ እስኪ ንስማዓዮ ብደንብ ጌርና ታወቁ ብሄራውያን ዝኾኑ ኣብ ረብሓ ትግራይ ዘይደራደሩ ኣብ መረፃ ከይኣቱ ኣብ ኣዲስ ኣበባ ብባዮ ቴክኖሎጂ ዘዳቐሎም ካብ ብልፅግና ብውሽምና ተወለዱ ዋት ባዮ ቴክኖሎጂ ዋት ዳዝ ሚን ማለት ኣይተረድአን ኣነ ባዮ ቴክኖሎጂ ንሰብ ማለተይ ቀልዲ እምበር ዘይተረድአኒ ኮይኑ ኣይኮነን ግን ሂውማን ክሎኒንግ ሳይንስ ተጀሚሩ ድዩ ክንብል ዝገበረኒ ሓደ ዓብዪ ዘረባ እኮ እዩ እቲ ምስጢር ሕጂ በላህ ሆያ ክብላ ፃሕሊ ዓጥና ዝበሃል ምስላ ትፈልጥዎ ኣብ ወለድና እዞም ወለድናስ ክምስሉ ነይሮም ሓሲብኩሞ ዲኹም ፃሕሊ ክትዓጥን ዝኾነ ሰበይቲ ላዕልን ታሕትን ክትብል ከላ ልፍዓት ልፍዒልዋ ኤንዌይስ በላህና ክብላስ ፃሕሊ ዓጥና ዝበልዎ ጉዳይ ከምዚ እዩ ብባዮ ቴክኖሎጂ ዘዳቀሎም ኢሉ ገሊፅዎም ማለት እዩ ነቶም ሰባት እዩ ነቶም ተቐናቐንቲና ገለ ዝብሉ ኣብየት ክእለት ዘረባ ሳይንስ ሞፂ ውድባት ጥራሕየ ኣብ ትግራይ ክዋሃደሩ ዝፈቅደሎም ሶታይ ማለት እዩ ድሕሪ መረፃ ብልፅግና ሰተት ኢሉ ይኣቱ ማለት መድፍዕ እንታን ክነስሊፉ ዘይከኣለ ብመረፃ ገይሩ ብልፅግና ትግራይ ከመሓደር ማለት ሽዑ ነቲ ብሄርን ነቲ ብሄርተኝነትን ምቅጥቃጥ እዩ ቀሊል እዩ ማዕት ባንዳው ነፍሪ ስለ ዘሎ ማለት እዩ ሰሕወሓት ንሓደ ውድብ እንተይኮንና ክርኢ ዝግባናስ ኣነ ዘዳቐልክዎም ኣነ ዝመስረትክዎም በናተይ ኣምሳል ዝፈጠርክዎም መፂኦ እውን ዘይብሉን ገሊኦም 5 ገሊኦም 7 ዝኾኑ ኣብ ሚድያ እምበር መሬት ዘይጥረኽቦም ኣህስ ትግራይ ቅቡልነት ዘይብሎም بون غيري امبركي قدقيت ايز غزاكا مدفع انتان كنت هيغزن دورن تاي تكوسني ناكوينا تاياتوني بسم مرصا مصي تግራይ زي امبركا زي غزا بدحريو እንኳን ናይት ፌደሬሽን አካል ከም ሓንቲ ክልልውን ከም ሓንቲ ብሄርውን ክትቅፅል ያዘ ክትቅፅል ሕቶ ጉዳይ ይኹን ሰርሑ ዋሓት ክትጣወቅ እዩ ዝግበአኩም ንሑ ዋሓት ራሕ ሳልሳውያኑ ክንጣወቅ ዝግበአና ንኹሉ በዚ መንገዲ እዚ እንተ ንሪኦ ዝብል ንምንታይ
ጽቡቕ ሓሲብካ ነርካ ንስኻ ግን እቲ ጸገም ሓደ እዩ ተመሳሳሊ እዩ ማለተይ ትንዓኻ ዝረኣየካ ዘሎ መስትያት በቲ ሓደ ገጹ ምዃን እዩ 6 ይረኣየካ ኣሎ ንዓይካ 9 ንማፈላላ የብሉ ኣብ ሓንቲ ጉዳይ ኢና ንዛረብ ዘለና ንስኻ እውን ግልብጥ እንተቢልና እታ ጉዳይ ሲ ካብቲ ስርዓት ንሱ ፍጹም መመረጽ ካሊእ ክህሉ ኣይክእልን እዩ ብሱሩት ዓዲ መኺና እያ ዶ ትበል ጠጠው ትበል ናይ ተሓሳስባ ድርቀት ገጢምዎ እዩ ዝብል ሓሳብ ኢኻ ሒስካልና መጺኻ ሓው ማለት ናትካ ሓሳብ ስነ ሓሳብካ ጽቡቕ ክኸውን ይኽእል ንዓኻ ነቲ ካሊእ ግን እንታይ ዝብል መልእኽቲ ዘመሓላልፍ ክፍጠር ኣይክእልን ዓቕሚ ዘለዎ ሰብ ዝተምሃረ ካባኺ ንየው ሃይለዮን ክየው ዝዓይነቱ ግጥሚ እዩ ዘሎ ማለት እዩ ንየው በቃ ካባኺን ክየው ንየው ኢሉ ሰሎሞን ይኩና ኣምላኽ ማለት እዩ ኣደርፍ ትፈልጥዋ ኢኹም ምሽ ካባኺን ክየው ገለት ብለላ ኣረ ንየው ትበሃላላ ካባኺ ከም እንዳበልና ሕጂ እዚ ናይ ጽግዕተኛ ሜንታል ተሓሳስባ መወዳእታ ናስ ሜንታል ቪክቲም ጥቋዓትና ግዳያትና ንኹን ኣይ ሰብ ግዘን እንተለው ወነንት ናይቲ ግዜ እንተለው መናእሰይን እንተለው ሰርሕዎ ስራሕ ከም ዘለዎ ተዓቂውን ተኸቢሩን ኣሎ ምስ ክብረቱ ቦይ ይቕጽል ሕጂ ኸ ሰብ ግዜ ዋናታት ናይቲ ግዜ ኣለዎ ቶ መናእሰይ ከ ይርከብዎ ይቕጽል ታይ ዘፍርሕ ወላ ሓንቲ ዘፍርሕ ነገር ዘለዎ ኣና ይመስለንን ንፈርሕ ዘለና እውን በቃ ፍርሑ ስለ ዝበለና እዩ ትምዃኑ ክኸውን እዩ ንሳቶም ስለ ዝመርሕዎ ኩናት ይተርፍ ማለት ኣይኮነ እንዳመርሑ እትዮምና ነይሮም ኣቲና ዲ ነበርና ዝገለ መለ ዓመታት እኮ ወይና ሓሊፍና ስለዚ ንሳቶም እንተለውን እኮ መጽ እዩ ካልዳ እንታቡን ላዕል እንታይ ይመጽ እሳተ ገሞራ ከየዝንብ ዲ ዝፍራሕ ዘሎ ካብ ሰማይ ማለተይ ተሞጺውን እኮ ንስ ይኽመጽ ዝኽእል ስለዚ ፈሪሕና እኮ ኢና ከይበሃሉ ንሳቶም ዘትረፍዎ ነገር ሙሉእ ብሙሉእ ተዘልቆ ጸገም የብሉን ሎጂካል ማለት እዩ እዚ ሕጂ ተጸጊዕኻ ናይ መንባር ድልየት እዩ ግልብጥ ተቢልናያ ወጮ ተገልበጥካዮ ወጮ እዩ ከም ሓሳብ ኣዝዩ ድኹም እዩ ሎጂክ እስኪ ናይዞም ወላዲ ዘረባ ንስማዓዮ ምናልባት መማረጽ ሓሳብ ወይ ከዓ ዘረባ ተኾነና ማለት እዩ እንዳለ ምርጫ ተተኸሊኡስ ንሕና ምርጫ ይንሳተፍን ኢልና ዲና ክነኽርምብጥ ኖ ካሊ መንገዲና ኢኖቬቲቭ ዝኾነ መንገዲና ክንሳተፍ ዘለና ኢኖቬቲቭ ሕዚ ሕወሓት ዘይምረጽ ተኾይኑ ሕወሓት ተኸልኪሉ እንተኾይኑ ካብ መረፃ ካሊእ መንገዲ ክድል ኣሎ ህዝቢ ዝሳተፈሉ ህዝቢ ሕወሓት እየ ዝመርጽ ኢሉ ቦይኮት ክገብሮ የብሉ እቲ ምርጫ ክሳተፈሉ ኣብቲ ምርጫ ናይ ባዕልና መንግስቲ ዘለና ግዜያዊ መንግስቲ 4 ኪሎ ዝመደበልና ኣይንደልን እቲ ምርጫ ሪግድ ከይኸውን ከይስራቅ ክንዳሎ ኣለና ከምልጠና ይብሉ እቲ ምርጫ ንዙይ ሓድነት ዘለና ትግራይስ ናይ ባዕላ መንግስቲ ሃልዋ እንተልና ባዕልና ዝመረጽ ናይ መንግስቲ ይልዋና 4 ኪሎ ጌታቸው ወዲ ወረደና ወለ ወታደራት እንታይ ተረፉና በወታደራይ ንግዛን ፊኒሽድ ታይላይና በወታደር ንመራህ ሲቪል መራህ አማራራ ይዘልያ ትግራይ yes ከመ የዝብል ምርጫ ከመ የዝብል ኣነ ክብር ሓው ከመ የዝብል ኢሎም ዞም ወላዲ ጽቡቕ እዩ ተሓሳብ ዶክተር ማለት እዩ ዘለዓልዎ ሓሳብ ብጣዕሚ ኣዝዩ ደስ በሃሊ እዩ ስቑኢልና ማለት ከም ናይ ሕዳር ኣድጊ ዝመፀ ዝኾነ ይኹን ሰብ ክጽዕነና የብሉን ዝብል ኣባሃላ እዩ ዘለዎ ናይ ሕዳር ኣድጊ እንድሕር ደኣ ኣብ ገጠር ከይድኩም በቃ በቡ ዝኸደቶ ኣብቲ ጎደቦ ዘዘረኸባ ሰብ እንዳመን እያ እዚኣ እንዳይኣከለ ይጽዕና ንሱ እውን መዓውድ እንዲዩ ተመሳሳሊ እዩ ስለዚ በቢ ዝረኸባ ዝጽዕና ክንከውን የብልናን ኣድጊ ሕዳር ክንከውን የብልናን በቃ እስክንሓስብ ኣለና እዩ ሕጂ ማእኸላይ መንግስቲ ዘምፅኦ ካብ በዓልትና እውን ኣይወርድን ኢሉ ዝዓበየ ኣይኮንን ክመርሑና ዝግባእ መማረፂ ሓሳብ ቀሪቡ ክትመርጽ ንምንታይ ዲ መማረጽ መፅዩ ንኽንመርጽ እንዲዩ ስለዚ ሓሳብ ቀሪቡስ ነቲ ሓሳብ ሞጊትናዮ ስዒርናዮ ስዑር እንተኾይኑ እቲ ሓሳብ እዩ ተሰበይ ኮና ንብል ዘለና ትዋንነት ወንበር እዩ ተኦተሪቲ እዩ ተፈቃድ እዩ እምበር ስልጣን ተዓቅሚ ኮና ንብል ዘለና ስልጣን ዓቅምን ማለት ባንክ ታንክ ዝሓዘ ይርግፀካ ማለት እዩ እምበር ፍቃድ ሂቡ ወይ ከዓ ፍቃድ ካባካ ሓቲቱ ይመርሓካ ይበሃል ከምኡ ዝበሃል የለን ፍቃድ ንቀደም ድሕራይካ ዓቅሚ ናይ ምህናፅ ስራሕ እንዳሰርሐ ክመርሕ ዝኽእል ታ ትምህርትስ ከምኡ እያ ትብል ነበረት ቀደም ማለት እዩ ብህዝቢ ንህዝቢ ካብ ህዝቢ ትብል ነበረት ሞ ሎሚ እኳ ከምኡ ትበሃል ነገር የለን
بولقة كابولقة نابولقة يا بهم يتغيرها مالتي ስለዚህ ከምዚ ንሕና እውን ሕጂ ካልኦት ዝምረፁ ኣካላት እውን ንባዕሉ ካብ ዓድና ንምምራፅ እንተኮይኑሲ ንምንታይ ንሱ ስለዚ ኣተወ መረፃ ክስረዝ እዩ ዝበሃል ዘሎ እንታይ ስለ ዝኾነ እዩ ማለት እዩ ንሕና ትዕድል ተጠቂምና ክምረፁ እዮም ዝተባሃሉ እቶም ዘይደልናዮም ምግዳፍ እዩ ትምረት ንኣብነት እንድሕር ዘይምችወካ ተኮይኑ ንኣብነት የለ ትገድፎ በቃ ትገድፎ እውናት ዝበሃል ኣሎ እንድሕር ዘይምችወካ ኮይኑ ትገድፎ እንጥኖ መንዶ ምረፁ ኢልካ እዩ ሓሳብ እኮ እዩ ንስኻ ትቐርብ ትክክለኛ ተዓዘብቲ ዳይነት ክህሉ ይግበር ቶም ውዳበታት መፅኦም ዘለዎ ካብ ዓድና ዝነበሩ ውዳበታት እዮም ቶም ናይ ዓድና ውዳበታት ሕጋውነቶም ተኸቲሎም እንድሕር ዳ መፅኦም ቶም ሕጋውነቶም ተኸተሉ ናብቲ መረፃ ይቐርቡ መን ይኽመርፆም ንሕና እንዲና ክንመርፅ ተዓዘብቲ ካ ንገብር ናይ መረፃ ኮረጆ ከይስረቅ ከይድፋእ ከምኡ ስለ ዝኾነ ማለት ይኹም እንድሕር ጌርናስ ዘፍርሕ ነገር ዘለዎ ነገር ኣይኮነን ኣይ ንገብርን ኢና እንተኮይኑ ከውን ዝኽእል እንታይ ማለት እዩ ሌጂቲሜሲ ዝበሃል ነገር ኣሎ ቅቡልነት ናይቲ መንግስቲ ክሳብ ዝውድእ ተፀቢኻ ኣይፈልጠካኒ ኣይፈልጠክኒ ንኽበሃል እሞ ኣብ ድሕሪኡ ኣይፈልጠካኒ ኻ ሪኮግኒሽን ኣይህብኒ ማለት ክብሪ ስለ ዝኾነ ናብ ኩሕማሕ ወይ ከዓ ናብ ኩናት እዩ ዝኣቱ ማለት እዩ እዚ እቲ ጉዳይ ቀፂልና ኣለና ቦርድ ሂዶ የሚመዘገብ ኃይል ታጣቂውን አደራጅቶ የራሱ ታጣቂን ይዞ መንቀሳቀስ እንደማይችል ይታወቃል። አብይ አህመድ ደግሞ ለራሱ ዓላማ ስለፈለገው ይህንን ነገር ትግራይ አካባቢ ሲሆን ፈቅደዋል። ቤት አሎን በጌታቸው ረዳ የሚመራ ለነሱ ጠንካራ የሚመስላቸው ሌሎች ፓርቲዎች ይንቋቸዋል። ያው ሌሎች ናችሁ ምናምን ያሉ እየተሳደቡ ነበር አይደለም ይሉት። በጌታቸው ረዳ የሚመራው ፓርቲ ግን ናት ኦንሊ ጌታቸው ረዳ ከነሱ ጋር የነበሩ የተሻለ የፖለቲካ ዕውቀትና አደረጃጀት ትግራይ ውስጥ አንዳንድ ዞኖችን ይዘው ሊያምሱን ይችላሉ ብለው ያመኗቸው ሰዎች ስለሆኑ ነው ያው ስምረት ትግራይ ውስጥ እንዳይንቀሳቀስ ያደረጉት በእርግጠኝነት መናገር የሚቻለው ማለት ነው። ስምረትና የትግራይ የታጠቁ እነዚህ ሐራ መሬት ብለው የሚጠሩ ኃይሎች አንደኛ ያላቸው ግንኙነት ምንድነው? ትግራይ ሐራ መሬት የሚባሉት ታጣቂዎች ማለት ነው በቀጥታ ከስምረት ጋር ልክ ህወሓት ትግራይ ውስጥ ያለው ሰራዊት አዝዋለሁ እንደሚለው ግንኙነት እንደሌላቸው መናገር ይቻላል። ሰራዊት ፒኤፍ እስኪ አንድ ሕቆ ህዝብ ትግራይ ንኽመርፅ አድላይ ዝበሃል ኩሉ ነገር ክገብር እዩ። ህዝቢ ትግራይ መራሒኡ ክመርፅ እዩ ዝደልዮ ባዕሉ ዝፈትዮ መራሒ ናብ ወንበር ከምፅ እዩ። ኣነ እየ ዝጭቁነካ ኣነ እየ ዝገዝአካ ንዝብል ሓይል ከዓ ፀጉዑ ከትሕዞ እዩ። ዓወት ናይ ትግራይ ሓይሊ ሰላም ሓራይ ሓይሊ ሰላም ክፍክር ኣይነበሮን ናተይ ሓሳብ እዩ። ሓይሊ ሰላም ብፍቕሪ ኣይኮነን ሰላም ብክልተ መልክዕ ይመፅእ ዝብል እየ ኩሉ ግዜ ኣነ ዘንብብ ኣብቲ ቀደም ክሪኦ ከለኹ ከምኡ ዝብል ዋላ ሕጂ እውን ቀደምስ እኳ ቆልዓይ ነይረ ምናልባት ሕጂ እውን ተመሳሳሊ እንዲ ግን ክሳብታ ዘላ ዓድሚ ኤክስፔሪንስ እንድሕር ዳ ኮይና ልምዲ እንተኮይና ሰላም ካብ ክልተ መንገድታት ይመፅእ ሓደ ተዓጢቕካ እዩ ተቃሊስካ እዩ ቆሎ በሊዕካ እዩ በረኻ ወሪድካ እዩ ዓቐብ ደይብካ ቁሪ ተፃዊርካ ቃልሲ ማለት እዩ ሓደ ድማ ዕጥካ ፈቲሕካ እዩ ንሰላም ንምርድዳ ወንበር ሒዝካ ንዓቅረብ ክቀርበካ ተባሂልካ ተዛቲኻ ትፈትሖ ጉዳይ ማለት እዩ። ስለዚ ሰላም ካብዞም ክልቲኦም ጥራሕ ይክመፅእ ዝኽእል ማለት ካብዚ ወፃኢ ናይ ሰላም መማረፂ የለን። ክንጉሕፎ ኢና ዝብል ኣካል እቲ ዝጉሓፍ ኢሉ ዝገልጾ ኣካል ንኣብነት ተሰሚዕኻዮ ክንጉሕፍ ኢና ትብል ኢኻ እንታይ ኢኻ ትጉሕፍ ዝጉሓፍ ኣካል ኣሎ ማለት እዩ። ምስቲ ዝጉሓፍ ዝበሃል ኣካል ከዓ ተፀጊዑ እንተስ ብበለፃዊ ልፍንተሄት እንተስ ብረብሓዊ ልፍንተሄት ርክብ ዘለዎ ከዓ ኣሎ። እዚኦም ክልቲኦም ስቕ ኢሎም ኣይፅበዩኻን ናብ ረፅሚ ኢኻ ትኣቱ ኩናት እዩ ዝለዓል ነቲ ሓደ ብሓይሊ ክዓልዎ እየ ዝበሃል ነገር እዩ ዝመፅእ። ሕጂ ነቶም ናይ ስልጣነ ምንጭታትና ዝኾኑ ከም በዓል ኣኽሱም ኣዱሊስ ካልኦት እውን ምንጭታትና ዝኾኑ ማለት እዩ ናይ ስልጣነ ቦታታትና ዝነበሩ ይሓ ኩሎም ኣፍሪስዎም ዝበሃል ነገር እንታይ መሲልኩም ውግእ ሕድሕድ ከም ዘይነበሩ ገይርዎም መብዓለን ከም ህዝቢ ነቲ ስልጣን ንሱ ዘመንጨው ንስልጣነ ዘምፅኡ ህዝብታት ምቕፃልና እውን ሓደ ዕድል እዩ። ግን
ቶም ካልኦት ዓለማት ቶም ምሳና ኔሮሚያ ዝበሃሉ ሞንሕና ከዓ ቀዲምና እዮም ዝነበርና ብስነ ከዋክብቲ ስነ ፈለክ ብቀመር ሒሳብ ብስነ ህንፃ ብስነ ኳዕቲ ብስነ ጽባቐ በሃይማኖት መስሪት ካብ ምንባር ብማሕበሩ መንግስቲ ተኺልካ ዓዲ ብምምራሕ ንበልጾም ዝነበርና ዓድታት ብምልኦም ገዲፎምና እዮም በዓል ኣቴንስ ናይ ዲሞክራሲ መምጻእቲ ኮይነን መመንጨውቲ ኮይነን በዓል ኣኽሱም ድማ ተጸበይቲ ስርናእየን ኮይነን ካብዚን ላዕሊ ዝሕፍር ታሪክ ዘየብሉ ህዝቢ ሕጂ እውን ነታ ትማሊ ዝነበረ ታሪክ ንክደግም ሓኾት ክብል ትሰምዖ ከለኻ ዝመንእሰይ ሓውና ሓንቲ ኣብ ኣእምርኡ ዝተረፈተ ነገር ኣላ ማለት ኤግዛምፕል ወሲደ እምበር እግምት ኩሎም ከም ዓይነት ተመሳሳሊ ትሬንድ ይኽህልዎም ዝኽእል ንሱ ከዓ እንታይ እዩ ክንጉሕፎ ክንሰልዖ ክንቆርጾ ክንጭብጦ ገለገለ ዝብሉ ቃላት ኢና ንጥቀም ክንስዕሮ ዝብል ሓሳብ የለን ብሓሳብ ፈፂሙ ዘየብልና ካበይ ምፂኻ ዝሰዓርን ተሰዓራይን ሰዓራይን ዝበሃል ሓሳባት እኮ ኣለዉ ሪኢኹሞም ተኮይንኩም ኣሽሙር ቶም ዘረባታት ነው ዓለም ኣሽሙር እዮም ብባዮ ቴክኖሎጂ ተሃኒፅኩም ተሰሪሕኩም እጂ መሕዘኒ ነገር እዩ ክንሓዝን እውን ዝግበአና ግዜ እዩ ክንሓዝነሉ ካብዚ ላዕሊ ምኽንደይ ከይንሓዝን ኢልና ኢና ሱቕ ኢልና ማለት ይርድአኩም ክኸውን መሕዘኒ እዩ ቀፂልና ኣለና ናብቲ ቀፃሊ ዘሎ ኣጀንዳ ዘለዎ ሓውናስክ እዚ ከዓ እንታይ ይብል ክንወርድን ክንድይብን ርአይ ናይ እዚ ከዓ እንዳገደደ ኸደ ንሓደረይ ገደኒ ዝበለ ሰብኣይ እዚ እኮ እዩ ንሓደረይ ገደኒ ንሓደረይ ገደኒ ትግራይ ብጣዕሚ ኣብ ሓደገኛ ኩነታት ኣላ ከም ሳልሳውያን ትግራይ ኣብ ናይ ህልውና ሓደጋ ኣላ ኢልና ኢና ንኣምን ኣብ ናይ ህልውና ሓደጋ ኣላ ክበሃል ከሎ እቶም ትግራይ ከም ብሄር ትግራይ ከም ዓዲ ጠጠው ዘበልዋ መሰረታዊ ዓምድታት ኣብ ሓደጋ ወዲቖም ኣለዉ ማለት እዩ ትግራይ ህልውና ኣብ ዝፈታተን ኩነታት ኣትያ ኣላ ማለትና እዩ እቲ ዋና መሰረታዊ ትግራይ ናብ ህልውና ሓደጋ ዘእትዋ ናይ ትግራይ ፖለቲካ ዝምልከት እዩ ኣብዚ እዋን እዚ ናይ ትግራይ ፖለቲካ ብጣዕሚ ሚሊታራይዝ ኮይኑ ኣሎ ጠበንጃ ዝመርሖ ጠበንጃ ዝገንሖ ጠበንጃ መሰረት ዝገበረ ፖለቲካዊ ስርዓት ኣታት ኣሎ ማለት እዩ ሶታይ ማለት እዩ ኣብ ትግራይ ኣብ ስልጣን ንምጽናሕ ይኹን ናብ ስልጣን ንምውሳእ ጠበንጃ ከም መሳርሒ ምጥቃም ተጀሚሩ ኣሎ ማለት እዩ ካልኦት ፖለቲካዊ ውዳበታት እውን ተስፋ ቆሪጾም ኣብ ሰላማዊ ፖለቲካዊ ቃልሲ ተስፋ ቆሪጾም ጠበንጃ ዘልዕልሉ ኩነታት ተፈጢሩ ኣሎ ኣብ ስልጣን ንምጽናሕ እውን ናብ ስልጣን ንምውፃእ እውን ጠበንጃ ክንጥቀም ኢና ማለት እዩ ኤርትራስ ንኤርትራ ይሕዘን እዩ ክልቲኡ እዩ ካብ ስልጣን ንምውራድ እውን ወያው ንዘይምውራድ ንምጽናሕ ንምድያብ እውን ዘለካ መማረፂ ሓደ እዩ ንሱ ከዓ እንታይ እዩ ዝብል እዩ ጠበንጃ ምጥቃም እዚ እንድሕር ዳኣ ተጠቂምካ ኦፍኮርስ እቲ ክትሪኦ ትኽእል ነገር እቲ ክትውንኖ ትኽእል እትብህጎ ናይ ሰላም መንፈስ ምንጪ ክትረኽዋ ይትኽእል ካበይ ከተምፅኡ ምስሉ ሰላም እኮ ዝመፅእ ሰላማዊ ኣተሓሳስባ ብምቕዳም እዩ ሰላም እኮ ዝመፅእ ኣብ ምክኣል እዩ ሰላም እኮ ዝመፅእ ብምምናይ ጥራሕ እንተይኮነ ናይ ሰላም ዝኾኑ ተግባራት ብምጅማር እዩ እቶም መራሕትና ንግሆ ዝዛረብዎ ጀሚሩ ካብ ዝዛረብዎ ቃላት ክሳብ ዝፍጽምዎ ኩሉ ክሳብ ማለት መግለፂ ካራክተሮም ኮይኑ ዝስምዕና ነገር እንታይ እዩ ወቐሳ ሓደ ነቲ ሓደ ጠሊፉ ክሕንኩሎ እቲ ምስኡ ዝቃለስ ዝነበረ ጥልመት ክድዓት ወዘተ ዝብሉ ቃላት እዮም እሞ እዚኣቶም ድዮም ሕጂ ንዓዲ ክመርሑ ዓዲ ከመሓይሹ ኣይመስለን ከመይ ትሪእዎ ኣና ኣይመስለን وين ينيرو نو إرترا نتاي قداي أنا في إرترا هجرة حلال هجرة أي فتاة إثيوبيان وانكو أي كيلو قصة أي كيلو أم تاي فتاة إثيوبيا تبهراجل بس إرترا وين يملكت يملكت النمبر أنا تقرني أكو يزارب أنا أرم ناري يزارب وين حر ناري يزارب هذا اسمه راح يدكو أنا تهاجر سناتي كبرتاتي حذاء ذلا سلس قد إيرترا نقول نقديشك قد إيرترا قواني خاص أذي كنا نقدر كله في الكتب تاي مالتيو تاي مالت تاي مالتيو تاي سلت تاي خوينو تاي إيرترا نكرد أذيك عليك مالت تاي خوين تاي إيرترا تفاتح وات تاي خوين حكيك كيف تفكر هذا حق خان احنا انا بالحقنا زيكون نحن كوينا حق زي مسيل زي تسمعنا انت خوينا هم زغونا زي تردن نمبر صحقا هذا لها
مالتي كابت سمعيت كأتردي يخم مخانو يقلد يلغون أنت ودينا بينا نخد لبزبني سمع ما انتهي انت خوين يو كم دي عينة نجر خقات ماكم زغل كم حسابي نايب حكي كم دي درق كنبل لسي انتهي انت قات يموناي تخوين زي يرد أنا يلكب على حكي له مالت تخوين زي يرد أكا سرعة خبرتها تنازل لو سرعة خبرتات يتقارو زركبو أبتقرايو أفتموك والسلطانة أفتبعلنا يتهزبيو سرعة خبري إرتراويان زلو أب إرتراوهم يزلو إرترا قدم إلى ونك أرمي بعده مجزاتي تاريخ تقيسنا كمستزارونا له أكل إثيوبيا زي كونت نيرا نايستفعل عليو كينغدم وكا ترايبال وصيت كوينا كاب استفعل عليو بوتاتات بعبلا لنت أوتمان تركي زم حدرا والموت إلو زقت ولا فنبل نخيل لما حد يروز نبرت عديا إلينا كتصلب بلاون سرتشو مونتا زيرو جميرو ندحر نابت أليان أبيت أليان مئتاوز جمرت الأوانيو كتصيلاون اتي مقرمات افريكا زبحال ويك اد سكرامبل اوف افريكا زبحالنا نوعل ايرم بسميز عينت حساب كل حسابات بملو زت انا قالت عدي اب دحريون مس اثيوبيا بفيدريشن بفيدريشن وتحبابي رانيرا ابستوسن اوان كا تمليسا عدا مسريتا خيدالا حجمتشوم ديو اي متشومن كوم دي دس زبلوم كوم ديو بهغوم نساتهم سبوانا سب حسابيهم معرنا ززارو سبات اللوم نمكل خال عرسهم يكون نمزراب حليفهم نمهابن زي مهابن إرتراويان اللولو تناتنا قداي دما أبزي مساعتهم بزلنا ركب انتخوينو ركباتهم كل جزية نزارباتات زبقسوهم بتركب مسارة بيلنا خنزارة ربنا خلينا of course ركبنا حجي كيدكا أما أغلى سمرا محابر أو كبرتاتي أو زي أمزلو عدها بني بجاتا سيرات وهاب تغيليها التي كم يوم يوم زلو نتم كساح الجو صنحوا 4 عامات انت زي كوينو اينو بوين 4 عامات انت كوينو كن بسلام كنبل يخلي لهم صحفهم ليلو فتريتو تغاغيت كوينن اي بعلاتهم ملسلو ስለዚህ ማህበራዊ ክብርታት ዝብሃል እቲ ማንነት ናትና ማንነት ዘለዎም ህዝብታት ኣለው ኦፍ ኮርስ ይፈልጥ ናታቶም ጥራሕ ዓደ ኮነትን ኤርትራ ናይ 9 ብሄራት ዓዲያ ትግርኛ ኢሎም ሹም ፀዊዖም ዘለው ተጋሩ بمننتهم تجارو زخونو مننت تجارو زخون تولدتي أب إرتاح كم زلون عبيهم كم زلون كلا قليهم ناوزي ماتيهم كلا قليهم ناو خيدهم كم زلوا أتصبق أي فلتي زي مالت جن محبراوي كبرتاتني حالة تجراوي بمول أو صدق زركبو سمران عهوني اللعبة نجا إيربورت نعيك وصدق إيه قال أنت تبي الحجي خالي وجيز العالم مليسو صقيلو زي كادو دليتاتي أخبلك كبرون فتون حاو كم مسؤول سمعنا زي كونس زرقين حق أصلا زخونا مالتي إنويس الفيديو هم إننا ودي أنا إنجليز إلى رئيس يلن صنع لهم عند فيديو زي مثل مالتي سام ودة أتمدى بتخاتاتي لكمو أما ودة أتحنات زبل رئيتو قديفكم سلة خدو بتعم جري إذا مسجن لو هم كنا كونا لكم يزمنا صبغ يسمعنا شاو دحنا قنوتان وكلهم دس زبل رئيتو تصحفوا ليون شير سبسكرايب نتقبرون كبرتي هابل إزبل انتاي زبحال أفتعلالاتنا حد بيازر زموصلو وقعتات قلي يرئيه ويك أفتر إيتوتاتون كم تماساسالي يرئيه جن political identity content بتفطرو ترايبالي يبحال زي مالت انتا مالتيو مسعالت نمت إسسار قربايو سبات زخونا أناليس كسوم عنتي كونس كونفيرم تقبرو لهم كتراق صلي من تسبيت رح تقبرو تنسوم تبلو زداليبو ختبلو لهم نعو خا مراقص ختوم يوم دس زبلهم انا خا حق زامن حق زفطو اب حقي مس حق يزبل زيغا ندحرداليو حدا خلته يكون امون تاماني سبسكرايبر نحسكو خد يزدل مالتيو زيت كوميونيتيون كون زلو فتحن زليو فتحي كبرن زليو كبري قبرن زليو قبرن دهابه زخيد امون زخونه حقنيا زخونه كاب حقي نشتلي لازم بسمعيت زي زبل سمعي كلوني يزدل مالتيو كم عينت سمعتي ام زلوني بطعم دس بهالتيوم كبرتي هذا الليل وامكنا تشاو good light نحن حضرت حواتي مالتيو